ሓደ ሲ እንታይ ዘኪርካ ንምስለካ፣ ሶሪ። እንታይ ኢላ ገብር? ኣብ ደገ ኮይኑ ይለቕለቕ ነይሩ፣ ዓርኩ እኮ እዩ። እንዳለቕለቐ ስካላ ገይሩ ሲ መፂዎ። ኣይ ዝዓርከይ፣ እንታይ ትገብር ኣለኻ ኢሎስ? ኣይነግረካን። ኣይነግረካን። ሞይተ ይነግረካ። ኣብቲ ዘጋጠመና ማለት እዩ። ጽቡቕ። ኣብ ባረንቱ ቦታና ማለት እዩ፣ ቡን እንዳሰተና ሓንቲ ሓፍትና ቡን ተስየና ነይራ። ሕጂ ተመን እኮ ማሲ ይፈርሕ እዩ ገለ ከይንብል፣ ተመንሲ ኩሉ ሰብ እዩ ዝፈርሖ። እዋ፣ ስሱ ጥራይ ኣይኮነን፣ ናይ ኩላትና እንዲ። ግድነት። ኩሉ ሰብ እዩ ዝፈርሖ። ግን ናቱ ፍልይቲ እያ። ቀባሕባሕ ክብል እዩ ዝውዕል። ልቡ ኣውዲቑስ ኣይሰትን እዩ ቡን፣ ምሻ ኣሎ፣ ከምዚ ክብል፣ ከምዚ ክብል ገለ እዩ ዝውዕል። ሕጂ እንታይ ኢኻ ኮንካ ሚካኤለ ገለ ኢላቶስ፣ ኣንቲ ገለ መለ ለመምቲ ገለ ከይመፁና ሓፂር ስረ ገለ ጌርካ እዩ ምሽ? እዋ። እንታይ እሞ ገለ መለ ተመን፣ ተመን ትፈርሕ ዲኻ ኢላቶ። ኖ፣ ኖ፣ ማሲ የኽብሮ እየ እምበር ኣይፈርሖን እየ። ተዓዘራታት ምሻ ደስ የኽብሮ እየ እምበር ኣይፈርሖን እየ። ማሲ ክኸይድ ከለኹ ዕረፍቲ ገለ ከማን ንገዛስ ክልተ ሰለስተ ገለ ተመን ማለሎም እየ ንገዛ ክኸይድ ከለኹ። ሸታ ኢላቶ። ኖ፣ ኖ፣ ከምኡ ደይኮነ ሚካኤል፣ እንታይ መሲልካ? ተመንሲ ከይተንከፍካዮ እኮ ወላ ሓንቲ ይገብረካኒ። ገለ። እምባ። ዋ። እሞ ተመን እሞ ክንዲ ገመል ገለ ድዩ? ገመል እኮ ከይተንከፍካዮ ወላ ሓንቲ ይገብረካኒ ትርእዮ ኢኻ። ተመን ግን ከይፈለጥካ ክትረግጾ፣ ክትትንክፎ ኢኻ ከይፈለጥካ ገለ። ኖ፣ ኖ፣ እሞ እዚ ናይ ጋሽ ባርካ ትተሃላለኾ እኳ እታ ጓል። እዚ ናይ ጋሽ ባርካ ተመንሲ ደሓን እዮም፣ እዚኦም እኮ ኣይጓድኡን እዮም ኢላቶ። መቆሪቦም ገለ ኣለዉ ማለት እዩ። እሞ ናይ ጋሽ ባርካ እዮም ጓዱ ጓዱ ቆሪቦም ገለ ክኾኑ ኣለዉ እምበር፣ እዚ ናይ እዚ እሶም እዮም ከኣ እቶም መርዛማት። ዓዘራታት። ሓደ ግዜ ኣንቲኮ ክነግረካ እየ፣ እሱ ሕጂ ብዙሕ ክሳይ ኣይገብራን እንዲ። ሓደ ግዜ ኣብ ዝኾነ ገዛ ሲ፣ ተማሂሩ እዩ ኤሌክትሪክ እትወሎም ኢሉ። ኣንቲኮ ተማሂሩ? እወ። ኢንስታሌሽን ገለ ዝበሃል ምሽ? ብኸምኡ ተመሪቑ እዮም። ምራቕ ግን እቲ ፕራክቲካል እዩ። ገዛ ገይርሎም ልቺ ሲ ሽቓቕ ወልዑ። እንዳ ሳሎን ትውልዕ፣ ናይ ደገ ትውላዕ። እሟ። ንዓባ ካበይ ዲኻ ስሒብካና? ኢሉ። ኣንቲኮ ይገባ ናይ ነዚ። በቃ፣ ጸዊዖም ሕጂ ገለ እንዲ ክጠባብ ደልዩ። ጥቕኦም ነይራ ገለ ፓሎሲ፣ ካባ ገለ፣ ገለ ሲስተም ገብር ኢሉስ። ሕጂ እቲ ገዛ ከዓ ዋርድያ ኣለዎ፣ ዓቢ ሰብኣይ ኮፍ ኢሉ። ደይቡ ገለ ክገብር ክተናኸፍ ገለ መለ ካብዚኣ እያ ተደርቢሻ ትኸውን ገለ እናበለ ዝተላሓፀት ነገር ረኺቡ ነዚ ሰብኣይ ብድሕሪ እዩ ዝወድቕ ዘሎ። ካብቲ ላዕሊ። ዱብ ምስ በለ እቲ ሰብኣይ ኣረጊት እዩ። እቲ ሰብኣይ ርኣይ። ኣንቲኮ ዘለዎ ኩነታት ርኣይ። ኣበይ ተዋዒ። መስከራ ትወርድ ጋስታ ከይትኸውን እያ። እንተ ሰብኣይ ከተ ኣበይ ተዋዒ። ሰብኣይ እንፍርፍር ድል። በዛ ስከራ ትወርድ ካሳ እንተ ወዲታ ይለዋ። ኤሌክትሪክ ካብ ነብሱ እንዲ ምውፃእ ኣብዎ ተረፍ ስለ ዘኒ ኢልካ። ፀፀኒ ሒዝ ነብሲ ኢልካ። ይንግብግብ ትብል ኢልካ። ኣይ። እኳ ኣይገድፈኒ ንገሪኒ። ኣንቲኮ ዓርከይ። ኣነ ኸዓ ናይ ሓደ መዓልትስ ምስ ኣንቲኮ ገዝኡ ሒዝና ከይዱ ንዓይ ንፈጣጥ ሳልሳይና ንሱ ማለት እዩ። ከይድና ኣንጭዋ ኣይክእልን። ኣነ ኸዓ ከምኡ እየ ማለት እዩ። ኣነ ግን ሓይሽ ኣብ ቅድሚኡ። ሕጂ ኣንጭዋ ሒዝልና መፂኡ ኣንቲኮ። ዳሕራይ ሃለዋትና ክንፈልጥ ከለና ዝጸናሕናዮ ኢና እምበር፣ ከመይ ኢልና ሽዑ ተንቀሳቒስናስ ኣነ ይዝክሮን እየ። እታ ዝበረኸት ትበሃል ናይቲ ገዛ ደይበ፣ እዚ መሰጣሕ ዝሓጽባሉ ድማ ኣብዚ ርእሰይ ገይረ እየ ጸኒሐ። እንታይ ሓሲበያ እንድዒ ኣይተረድአንን። ፈጣጥ ከኣ ኣብዚ ትሕተይ። ሕጂ ንዑ ኣቕሪብሉ። ኣቕሪብሉ ክልተ ነገር ይደሊ። ሓደ ከቦቕብቖ፣ ሓደ ከኣ ከፈራርሖ። ኣንቲ እኮ ሓወይ ኣይፈቱን፣ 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 ኣይፈቱን። ሓደ መዓልቲ ሓደ ወዲ ገዛውተይ ከምዚ ሒዙለይ መጺኡ። ኣብ ብሕማመይ መጺኡ፣ ብሕማመይ። እዚኣ እታ ናይ ምድንጋጽ እያ። ክቕጽላ ንደሊ። ምስ ሓወኹ ግን ዝገበርኩ። ምስ ሓወኹ ካልእ ጉዳያት እዩ ማለት እዩ። ምስ ሓውካ ኣይትሓሽ። ምስ ሓንያ። እዋይ። እስከ በል፣ እስከ ወዲ ዓንዲ ሓወይ ከ ገለ ምስጢር ኣውፅኣሉ ንዓና ጃሂልናካ። ወላ ካልእ። እዚኦም ኣለዉ። ሓደ ግዜ እዩ ካብ ኣሃዱና ዕረፍቲ ብመፀናሉ ግዜ እሱ ናይ 4 መዓልቲ ገለ ኸውን ቀዲምና መፂኡ። ሕጂ ሓደ ንፈልጦ ዓርክና ኣትዩ ነይሩ ሕክምና። ይድውለለይ ፈጣጥ፣ ኣታ ሰብ ዲኻ ክትበሃል ስኻስ ክሳብ ሕጂ ደሃዩ ትገብር ናይ ክስቶ ከምዝን ከምዝን ኮይኑ ገለ። ዋእ ደይፈለጥኩ በፂሕካ ዲኻ? ኣይበፃሕኹን ንበል። እንዘይበፂሐ ኢኻ ዛረበን ደሎ ንዓ። እንዲያም እውን ንኸይድ ሓራይ በል ተባሂልና ንኸይድ። ሕክምና ኣቲና ገለገለ በፂሕና ርኢናዮ ንመፀ ገለ ኣብ መንገዲ ኣበይ ደኣ ፀኒሕኩም እብሉና ሰባት ረኽቡና። ኣብዚ ኢልና ሓደ ሓውና ሓይሙ ብዛ ሕክምና ፀኒሕናስ ርኢናዮ ንመፃና። እሞ ከመይ ደኣ ደሓን ድዩ ገለናስ ገርመካ እዩ። እታ ዛህሩ ኣምፂዋ፣ ሽኮርያ ኣላቶ ትወዲ። ብርትዕቲ ሽኮርያ ኣላቶ ኢልካ ሓኪም ወዲቑ እዮም ሰባት ኣምፂኦምሉ ናብቲ ሓኪም መርመራ ተገበረሉ። እዘን ናይ ኦሮታ ኢልካ ልዕሊ 200 ኣይዕቅናን እየ። እተን ናይ ሽኮር ብዕቅን። እተን ናይ ሽኮር ብዕቅን ይብለን እንድዕሉ ከመይ ልዕሊ ዓቕምና እዩ ተባሂሉ ንሓሊበት መፅእ ኢለካ። ሓሊበት ምስ መፀ ወይ ሓኪም ተፈተና 800 ሽኮር። እዚ ናይ ኤመርጀንሲ ነገራት ህብህብ ኣቢሉ ኢልካ ወረቐት ክፅሕፍ ከሎ ብታ ወረቐት ኣይል ፅሒፈሉ ኢልካ ፅሩይ መዓር። ምህርቲ። ፅሩይ መዓር ኢሉ ሽኮር ሕዋስ እዩ። እንታ ጥዒኖ ተዛረብ ናይ ሓቂ። ሕጂ ምስ ወዲቑ ነበረ ጅቡኡ ካብ ዝኾነ ናቱ ታሴራ ገለ ክፍትሽ ኢሎም ኢዱ እቲ ጅቡኡ ተፈተሾ ኢልካ 8 ቅርሺ ፀኒሐን። ኦይ፣ እሞ እዚ ደኣ ኦቶ ኦቶ ይኾን ኣሎ፣ ማይ ተመናይ ገዛ ኦቶ ኾን ኢሉ ሓሲብ ለካ። ሕጂ ኸዓ ሓደ ግዜ ሓደ ቆልዓ እንታይ ገይሩ ነይሩ? ሓዳሽ። እቲ ሳጓ ኣብ ከባቢ ገፀይ ምዃና ተረዲኣቶ እያ ቆልዓ። ካብ ትምህርቲ ሃንደበት ኢና ተራኺብና ኣብ ኣንጎሎ። ንሱ ጥምተኒ፣ ሓንቲ ዝወደይ ዓይኒ 50። ፈጣጥን ዓይኒ 50 እንደተዓዊጠቶ። ሕጂ ኸዓ ክልተ ዒላ እንድሕር ሰሚዑ፣ ገለ ናይ ዲጋታት ክዎ፣ ናይ ዲጋታት። 50 ሳኒ እዩ። እዋ። 50 ሳኒ እዩ። እታ ናይ ቅርሲ። ዓይኒ መለልዩ። 50 ሳኒ እዩ፣ 50 ሳኒ እዩ። ንኸውን ደም ከዓ ብል እንዲ መንጎ ድምፂ ከዓ ገብር። ሳራንዳ። ሕጂ እስኪ ጌርናሉ ኢና። እንታይ? ጉረሶ፣ ጉረሶ። ሕራይ። ሓደ ሰብኣይ ሲ ተኸይፈን እያ እዚኣ። ሕጂ ክዘኪሩ ኣብ ሓደ ሬስቶራንት ኮይኑ ሽሮ ይበልዕ ነይሩ። ሕጂ ሓደ ወዲ ጎበዝ ከዓ ጥቕኦ ኮይኑ ካፕሬቶ በለ። ኣያ፣ ክንደይ ዓመትኩም ደኣ? 70። እምቧ፣ ሽሮ እናበልዓኹም 70 ጌርኩም ኢሉስ። እወ፣ እወ፣ ሽሮ እናበልዓኹም ድምፃን እንዳገበርኩም። ሕጂ ድምፃን እናገበርናስ። ሕጂ ደይ ምፀካ ጌርካ ዲኹም ኢልኩም? ሕራይ ድምፀ ንክሰምዕ በሉ።